ኣብ ጥንታዊ ብራናታት ቤተክርስትያን ኦርቶዶክስ ተዋህዶ ኢትዮጵያ ብቐለድ ምን ከም ተጻሓፈ ኣብ ዝቁጽር መዛግብቲ ሓደ ምዕራፍ ንኸፍት ኢና። እዚ ምዕራፍ እዚ ብጸሊም ተሸፈነ ልቢ ፍርሕ ዘንቀጥቀጥ ካብ ስር መሰረቶም ዝናወጽሉ ዘመን ዝምልከት እዩ። ኣየር ብጭንቀት ተሓንቁሉ ድምፂ ጸሎት ብኣብያት ተሓጥሉ መዓዛ ቅዱስና ድማ ብጨናን ደምን ሓውን ዝተካኣሉ ናይ መንከራ ግዜ እዩ። እዚ ታሪክ እዚ ትንፋስኩም ወሒጥኩም ንሰምዖ ናይ ጥፋትን ተስፋን ናይ ጸልማትን ብርሃን ፊልም እዩ። ብርሃነ ወንጌል ብመንግስቲ እንዴኬ ዘመን ፈለማ ጊዜ ምድርና ካብ ዝትንክፍ ቅዱሳን ነገስታት አብራዋ ጽባ ዘመን ድማ በአባዊ ሰላማ ብርሃነ አባዊ ስብከት ሰሪቱ ሰማያዊ ማዕዙ ካብ ዘፍስስ ድሕሪ ብዙሕ ክፍለ ዘመናት ሓደ ጽባኻዮ ካብ ገሃነመ ዝወጽ ዝመስል ጸልማት ቀስ በቀስ ካብ ዳር እስከ ዳር ክሳፋሕ ጀመረ። ብዙሕ ህዝቢ በቃለ ወንጌል አሚኑ ናይ ክርስትና ህይወት ወሃቢ ጥምቀት ክቅበል ከሎ እቶም ካብ ዘመነ ቀዳማይ ምልክ ጀሚሩ ካብ እስራኤል ዝመጸ ሕግ ወሪት ኣይንሓድግን ክርስቲያን ድማ ይንኸውን ዝብሉ ውሕዳት ግን ጸንዑ። ኣብዚ ናይ እምነት ፍልልኝ ናይ ዘመናት ቂም ድማ ሓደ ስም ከም መርዛም ተመን ካብ ጉድጓድ በቅበለ ይዲት ወይ ይዲት ጉዲት ታሪኽና ዛት ዕቢትን ጽምን ደም ዝመላ እምነትና ድማ ኣብ ማእኸል ሓውስ ተፈትኑሉ ናይ መንከራ ዜና ማዋል እዩ። ናብታ ዓሚቕ ናይ ጸልማ ዘመን ከወስደኩም እሞ ተዳለው። ኣብ ሰማይ ታሪክና ከም ደማቅ ኮኸብ ካብ ዘብርሁ ዝነበሩ ናይ ሃይማኖት ስልጣነ ገጻት ወጻኢ ሓሓሊፉ ጸልማት ጽላሎትን ዝዕርፉሉ ናይ መንከራ ፈተናን ዘመናትን እውን ተመዝጊቦም ይርከቡ። ኣብዞም ናይ ጸልማት ዘመናት ድማ ሓንቲ ስም ክትልዓል ከላ ናይ ጥፋት ናይ ንውዓትን ሰቁቃን እዚኣ ድማ ንግስት ዩዲት ወይ ህዝቢ ኣጽዋውዑ ዩዲት እሳተጋዋ እናተባህለት እንትጽዋዕ ናይ አክሱም መዕነዊት ኣብያተ ክርስቲያናት ብሓዊ ዘንደደት ካህናት ዝቀተለት ብርሃን ክርስትና ንምጥፋእ ዝተነሳት ጨካን ገዛኢት ነበረት። እዚ ታሪክ እዚ ናይ መንከራ ዘመን መገሲ ዝኾነ ናይ ዩዲት ጥፋኣትን ጉዕዞ ብሰፊሕ ክንተርክና። ድሕርለተ ይጎታ ናይ መድኃኒት ኢየሱስ ክርስቶስ ኣብ ቀዳማይ ክፍለ ዘመን ብመንግስቲ እንዴኬ በዓል ስልጣነ ብቅዱስ አባኮስ አቢሉ ናይ ክርስትና ሃይማኖት ብስራት ናብ ቅድስት ምድሪ ኢትዮጵያ ምስ ኣተወ ናይ ንጋሕ ኮኸብ ወፀ። እዚ ናይ ብርሃን ጭላጭል ድማ ኣብ 4ይ ክፍለ ዘመን ብቅዱሳን ነገስታት አብራዋ ጽባህ ዘመን መንግስቲ በመንፈስ ቅዱስ ዝተቀነየ ስብከት አባ ሰላማ ብርሃን ከም ውሕጅ ንሃገሩ አጥልቀለቀ። መብዛሕትኡ ህዝቢ ኢትዮጵያ ልቡ ብወንጌል ተማሉ። ጥምቀት ክርስትና በመቅባል ናይ ሓድነቱ ማህተም ገብሮ ምድሪ ብዝማሬ ምስጋናን ተመልአት። ኣብያተ ክርስቲያናት ከም ከዋኽብቲ ኣብ ኩሉ ቦታ ፈሕበሉ ደመቁ። ይኹን እምበር ውሕዳት ናይ ቀደም ሕጊ ሙሴ ዝኾኑ ሕጊ ኦሪት ኣይንሓድግን ብወንጌል ኣይንኣምንን ንክርስቶስ እውን ኣይንቀበልን ብምባል ኣቋሞም ጸንዑ። ካብ ክርስቶስ ናይ ብርሃን መንገድ ዝረሓቁ እዞም ፍላሽታታት ካብ ቅድስት ምድሪ አክሱም ስወጹ ካብ ወልቃይት ገዳማታት ቦታታት ካብ ሰሜን ግድምታት ኣብ ላስታ ኣምናይ ምድሪ ካልኦት ንምጽሓት ኣጸጋም ዝኾኑ ቦታ ሰፈሩ። ልክዕ ከም ግድሚ ልቦም ኣብ ሓ ክርስትና ዝሰፈረ ነበረ። ቁጥሮም ድማ ጣዕም በዝሐ። ኣብ ውሽጢ ግዛኣት ካሊእ መንግስቲ ዝምስረቱ ይመስሉ ነበሩ። እቲ ዝነበረ ጸጥታ ድማ ቅድሚ ዓብዪ ማዕበል ዝመጽእ ዘስፍር ጸጥታ ነበረ። ኣብኡ ድማ ኣብ መፍረቕ 9 ክፍለ ዘመን ወይ ድማ 852 ዓመተ ምህረት ካብዞም ልብ ደንዳናታት ፍላሽታታት ሓንቲ ከም ሰደድ ሓዊ ደበኽበለት። ከም ጸሊም ጽላሎት ተዛረብ ሰበይቲ ተንሰአት። ስማ ድማ ኢድያ ወይ ዩዲት ኣቦ ጌደኒ ይበሃል ነበረ። ነፍሳ ዓለም ብዝገልብ ናይ ጥፋት ሓዊ እንተንዲ ሰበይቲ ነበረት። ዓይንታይ ናይ ርኩስ ትምኒት ጭካነን ብልጭታ ዘንጸባርቃ ቃላት ድማ ልቢ ዝሰርቁ ኣእምሮ ዝምሩ ዝነበሩ ሓይላ ካብ ሙሒ ዝገመነ ነበረ። ዩዲት ኣዝያ መልክዐኛ ነበረ። ጽባቃ ድማ መንፈጠራ ነበረ። ማራኺነታ ምርጽ ተለኸየ ነበረ። ሓደ ክርስቲያን ነበረ ናይ ላስታ ወዲ ናይ ቡግና መሬት ገዛኢ በዚ ጽባቃ ተማሪኹ ናብዚ ናይ ዩዲት ናይ ጽባቃን ሓይልን መንፈጠራ ወደቀ። ልክዕ ከምቲ ናይ ብርሃን ሓዊ ዝሰሓብ ብልዒ ንሱ እውን ናይ ጽባቃ ዩዲት ዘስፈረ ሓይሊ ተሰሓበ። ብዒንታ ተማሪኹ ናይ ክርስትና ጥምቀቱ ድሕነት ነፍሱ ናይ ቀደም ኪዳን ኩሉ ከም ዋዛ ረስዖ ቅዱስ መስቀል አውልቆ ናብቲ ናታ ሃገር ወሪሩ ሃይማኖቱ ለወጠ። እዚ መርዓ እዚ መርዓ ይነበረን ናይ ጥፋኣትን ቃል ኪዳን እምበር ንሓይላ ዘጎልመሰ ዝመጽእ መንከራ ጸሊም ጅራፍ ዘወፈረ ክሕደት ነበረ። እዚ ክርስቲያን ዝነበረ በዓል ስልጣን ሕጂ ናይ ዩዲት ተሓጋጋዚ ኮይኑ ሓይላ ሓይሉ ዕላማ ኣድማ ዕላሙ ገበረ። ሰራዊቱን ሃብቱን ኩሉ ንዓ አረከበ። ዩዲት ሕጂ ኣብ ገዛ ወገናታት ጥራይ ዘይኮነስ ኣብቲ ናይ ቀደም ናይ ክርስትና ምሽግ ዝነበረ ቦታ እውን ተሰማዒት ኮነት። እዚ ድማ ተወሳኺ ሰራዊትን ደገፍን መንገዲ ጥፋኣት ከፈተላ። ናይ ጥፋኣት መንኮራኮራ ክቀሳቀስ ጀመረ። ፍጥነቱ ድማ ኮተዶው ዘይብል ኮይኑ ተወንጨፈ። ዩዲት ክበሃል ከሎ ናይ ጅግነት ዘይኮነስ ናይቲ ዝመጽእ ጥፋኣት ናይ ፍርሒ ጽሚ ነበረ። ልባ ብምንታይ ዓይነት ናይ በቀል ሓዊ ይነድድ ከም ዝነበረ ኣእምሮአኸ እንታይ ዓይነት ናይ ጥፋኣትን ሰልስለትን ይንሰላስል ከም ዝነበረ በቲ ግዜቲ ዝግምት ኣይነበረን። ነገር ግን ኣብ አክሱም ሰማይ ዝተጋረደ ጽላሎት ካብ መዓልቲ ናብ መዓልቲ እናገፈሐ እናጸለመ መጸ።
ንፋሱ እውን ከይተረፈ ናይ መንከራ ደምን ንብዓትን ዜና ሒዙ ዝነፍስ ይመስል ነበረ። በዚ ኩሉ ማእኸል እታ ፋና ክርስትና ዝነበረ ናይ ኢትዮጵያ ኩርዓትን መጎስን ዝኾነት ዓባይ መንግስቲ አክሱም ከም ቀደማ ኣይነበረትን። ግርማዊ ሞጎስ ደብዚዙ ሓይላ ድማ ሙኒኑ ነበረ። ኣብ ቀይሕ ባሕሪ ነበራ ናይ ንግድን ናይ ባሕርን ሓይልን ላዕለውነታት ተዳኺሙ ነበረ። ዶባታ ድማ ብሓደስቲ እስልምና ንምስፋሕ ዝቃለሱ ወረርቲ ሓይልታት ይገፍሕ ነበረ። ናይ አክሱም አንበሳ ኣጽፋር ዝድንዘዙ ግዛኣቱ ድማ ዝተሸብሸበ ይመስል ነበረ። ናይ ውሽጢ ምስሓባትን ናይ ስልጣን ውድድርን ነቲ ናይ ቀደም ሓድነት ኣዳኺምዎ ነበረ። በዚ ግዜ እዚ ኣብ ዝተሓላለኸ ዙፋን ናይ ንጉስ ደልና ኣውድ ወዲ ንጉስ አንበሳ ወዶም ተቐመጠ። ንሱ ግን ወዲ 12 ዓመት ህፃን ጥራይ ነበረ። ናይ ንግስና ዘውዴ ኣብ ርእሱ ክገብሮ ከሎ ናይ ሓላፍነት ክብደት ካብ ዕድሜኡ ይላዓል ነበረ። ኣዳው ድማ ሰይፍን መሓዝ ገና ይበቕዐን። እቲ ህፃን ንጉስ ኣብቲ ዝናወፅ ዝፋን ኮነ። ኣየር ብጥርጣሪን ጭንቀትን ተመልአት። ዩዲት ኣብ ርሑቕ ኩሉ ትከታተል ነበረት። ብኽፋኣት መላዒንታ ናይ አክሱም ድኻም ብንቕሓት ይቃንያ። ንሳ ብኣምላኽ ዝተቐበአ ንጉስ ኣይረኣየትን። ዝረኣየቱ ብቐሊሉ ዝስበር ህፃንን ዝፈርስን ናይ ሸኽላ ኣቕሓ ዝመስል መንግስትን እዩ ነይሩ። ናይ ዘመናት ስልጣነ ዘቆመቶ ዓባይ ግዛኣት ኣይረኣየትን። ዝረኣየቶ ንዝርፍያ ዝበቅዕ ንጥፋእ ዝተበቸወ ብደም ክሕፀብ ዝኽእል መሬት እዩ ነይሩ። ወርቃማ ዕድል ኣብ ኢዳ ዝኣተወ መሰላ ናይ ዘመናት ቂም ሕጊ ኦሪት ንምምላስ ዘለዋ ጽሚ ናይ ክርስትና ብራን ንምጥፋእ ዘለዋ ድሌት ሕጂ መሪሕ ረኺቡ። ነፍሲ ወከፍ ናይ አክሱም ድኻም ዜና ንዓ ናይ ጥፋኣት ነዳዲ ነበረ። ናይ አንበሳ ወዶ መጻነት ንዓ ናይ ጭካነ ዕላማ ንምፍጻም ዝተመቸወ ማዕጾ ኮነላ። ሰራዊት ብምስጢር ኣደራጀወት። ናይ ጥቃዓት ሰዓት ድማ ተሃንጥያ ትጽበ ነበረት። ልክዕ ከም ሓንቲ ኣድብያ ትጽበ ነበረት። ይዲቱ ናይ አክሱም ወዳእታት ትንፋስ ንምንጣቕ ተዳለወት። ናይ አክሱም መኳንንት መናፍስትን ኣብ ዙርያ ዙፋን ተኣኪቦም ብዛዕባ ድሕነት ግዛኣቶም ዕጫ እቲ ህፃን ንጉስ ክጭነቑ ከለዉ ዩዲት ግን ካልእ ዕላማ ነበራ። ንሳ ናይ መንግስቲ ድሕነት ዘይኮነስ ጥፋኣት ትምነ ነበረት። ጸሊም ጻሎት ኣብ አክሱም ሰማይ ናገፈሓ መጸ። ንፋስ እውን ናይ ኩናት ደመና ኣስፊሩ ዜና ሒዙ ዝነፍስ ይመስል ነበረ። ናይ መወዳእታ ናይ ሓደጋ ድውል ምድዋል ምስ ጀመረ ዩዲት ናይ ጥፋኣት ነጋሪት ጎሰመት። ጽማ ከም ነጎዳ ተሰምዐ። ናይ ላስታ ሰሜን ወልቃይት ፈላሽታታት ብሓደ ኣከቦቶም። ልቦም ብጽሊት ዝሰፍሐ፣ ዓይንቶም ደም ምርኣይ ዝጸምዐ፣ ሰይፎም ድማ ንጥፋኣት ክርስቲያን ዝሰሓለ ነበረ። ካልኦቱ እውን በፍርሒ ተገዲዶም ብናይ ስልጣን ተስፋን ተማሪኾም ምስኣ ተሰለፉ። ምድሪ ዘጸለመ ሰማይ ዝሰንበደ ዓቢ ሰራዊት ተኣከበ። ሓደ ዕላማ ጥራይ ነበሮም፣ ናይ ክርስትና ብራን ኣብ ኢትዮጵያ ምጥፋእ። ሰራዊታ ከም ሰደድ ሓዊ ንኹሉ እናበልዐ ናብ አክሱም ቅድስቲ ምድሪ ገሰገሰ። ዝሓለፎቶ መንገዲ ኩሉ ብደም ተሓጸበ። ዓድታት ሓመድ ኮኑ፣ ገዳማት ድማ ናይ ዝርፍያን ጥፋኣትን መድረኽ ኮኑ። ኣየር ብጸሎትን ዝማሬን ቅዱሳን ፋንታ ብቲኪ ዝነደዱ ኣብያተ ክርስቲያናት ብኣብያተ ንጹሃን ተመልአ። ናይ ህፃናት ብኸያት፣ ናይ ኣዶታት ኣብያት፣ ናይ ኣረጋውያን ስቃይ ናይ ሰማይ እዝኒ ዝበስዕ ይመስል ነበረ። ናይ ዘመናት ናይ ክርስቲያን ፍቕሪ፣ ናይ ዓበይቲ ኣቦታት ጻዕርን ናይ ቅዱሳን ደም ዝፈሰሰሎም ብወርቂ ዕንቁን ዝደመቑ ኣብያተ ክርስቲያን ብጭካነ ሓመድ ኾኑ። እቶም ዓበይቲ ክርስታት ናይ ስልጣን ምስራት ተገንደሱ። ብዙሓት ናይ ዩዲት ቁጥዐ ሰላባታት ኮይኑ ናይ ኢትዮጵያ ልቢ ዝኾነት አክሱም ብኣጋንንቲ ሓይሊ ተረከሰት። ሰራዊት ዩዲት ከም አንበጣ ንኹሉ ይዕንዉ ነበሩ። ግራውቲ ተቃጸሉ፣ ከብቲ ተሓረዱ፣ ኣብያት ተፈረሱ። ዋና ዓላማኦም ግን ናይ ክርስትና ትካላትን ኣመንትን ምጥፋእ ነበረ። ካህናት ኣብ ኣፍደገ መቕደስ ተሓረዱ። መንኮሳት ኣብ ገዳሞም ተስሒቦም ተቐተሉ። ምእመናን እምነቶም ክሕዱ ተገደዱ። እምቢ ዝበለ ድማ ብሰይፊ ተጨፍጨፉ። ምልክት መስቀል ተራእየሉ ቦታ ኩሉ ዕላማ ጥፋኣት ኮነ። ከተማ አክሱም ብጸሊም ቲኪ ተሸፈነት። ታቦት ጽዮን ዝነበረቶ ቅዱስ ቦታ እውን ናይ ሓደጋ ቦታ ኮነ። ዩዲት ከም ዕውድ ከልቢ ንጽምኣ ንምርኣይ ዘይገበሮታ ይነበረን። ምድሪ ብደም ሰረጸት፣ ሰማይ ብሓጢያት ጸለመ። እዚ ናይ ጸልማት ዘመን መእተዊ ናይ ቤተ ክርስቲያን ኦርቶዶክስ ተዋህዶ መንከራ ጽዋዕ ዝጀመረሉ ግዜ ነበረ። ተስፋ ከም ብርሃን ሽምዓ ኣብ ብርቱዕ ንፋስ ክጠፍእ ዝቃለስ ይመስል ነበረ። ናይ ንጹሃን ደም ከም ውሕጅ ፈሰሰ። ፍርሕን ሽብርን ኣብ ኢትዮጵያ ሰፈነ። ዕላማ ዩዲት ግልጽ ነበረ። ክርስትና ኣብ ምድሪ ምጥፋእ፣ ሕጊ ኦሪት ድማ ኣብኡ ምስፋን። ኢትዮጵያ ብናታ ክፍኣት ምስራሕ ነፍሲ ወከፍ ናይ ቤተ ክርስቲያን ደወል ንዓ ናይ ሞት ጻውዒት ነበረ። ናይ አክሱም መኳንንት መሳፍንትን ዝተጸበይዎ ናይ ክፍኣት ማዕበል ክሪኡ ከለዉ ልቦም ብድንጋጸ ተሃረበ። ናይቲ ግዝኣት እንኮ ተስፋ እቲ ህፃን ንጉስ አንበሳ ወዶ ምዃኑ ተረዱ። ነቲ ንግሳዊ ዘርኢ ንምድሓን ሓንቲ ኣማራጺ ጥራይ ተረፈቶም፣ እሱ እውን ምርሓቕ እዩ። ብጸሊም ጸልማት ተሸፊኖም ልቦም ፍርሒ እናሃረመ ዓይንቶም ብንብዓት ተመሊኦም ነቲ ህፃን ንጉስ ሒዞም ካብ አክሱም ወፁ። ካብ ድሕሪኦም ዝነደዱ ዓድታት ዝፈረሱ ኣብያተ ክርስቲያናት ኣብያተ ንጹሃን ሓዲጎም ጠፍኡ። መንገዶም ብዕሾኽን ሓደጋን ዝመልአ ነበረ። ማሕበይኦም ናይ ሸዋ ደገማ መሬት መነስ ኮነ። መነስ ባህራዊ ዕዲ ዝነበራ
ጸላይ በቀሊሉ ዘይደፍራ ቦታ ነበረት። ኣብኡ ኮይኖም ዳግም ምድርጃት ንምጽላይን ካብ ኣምላኽ ምሕረት ንምልማን ተስፋ ገበሩ። እቲ ህፃን ንጉስ ግን እዚ ኩሉ ከይፈለጠ ኣብ ሕቕፊ ኣገልግሎቱ ደቂሱ ነበረ። ናይ ኣክሱም ሽማምንቲ ኣብ መነዝ ግድምታት ኮይኖም ናብ ሰሜን ክጥምቱ ከለዉ ዝሪእዎ ናይቲ ዓምድን ናይ ጥፍኣት ምልክትን ጥራይ ነበረ። ጸሎቶም ብንብዓት ዝተሰነየ ነበረ። ኦ ኣምላክ ኣብርሃም፣ ይስሐቅ፣ ያዕቆብ እዚ መንከራ ርሕቐልና፣ ንጉስና ሓልወልና፣ ንሃገርና ቤተክርስትያንና እንተዓርቐልና እናበሉ ይምሕፀኑ ነበሩ። ዩዲት ግን እዚ ዜና ንምስማዕ ብዙሕ ግዜ ይወሰደላን። ቁጣዓ ዳግም ተቃጸለ። ነቲ ንጉሳዊ ዘርኢ ካብ ምድሪ ንምጥፋእ ቃል ኣተወት። ቁጣዓ ከም ነታጓ እሳተ ገሞራ ኣብ ኣክሱም ኣውረደቶ። እታ ን2000 ዓመታት ዝደመቐት ስልጣነ ከተፍርስ ጀመረት። ካህናት ተሓረዱ፣ ጎደናታት ኣክሱም ብደም ተሓጸቡ። ኣብኡ ድማ ቃላት ገልጾ ዘይኽእሉ ሰይጣናዊ ጭካነ ኣብ ቅዱሳዊ ገዳም ደብረ ዳሞ ተፈጸመ። እዚ ገዳም ደቂ ነገስታት ዝመሃሩሉን ዝጽልዩሉን ዝኸበረ ቦታ ነበረ። ኣብኡ 400 ዝኾኑ መናፍስቲ ናይ ኢትዮጵያ ተስፋታት ይነብሩ ነበሩ። ይት ብዛዕባ ዞም ንጹሓን ክትሰምዕ ከላ ልባ ብኽፍኣት ተመልአ። ሓደ እኳ ናይ ንጉስ ዘርኢ ክተርፍ ኣይደለየትን። ትእዛዝ ኩሎም ብሰይፊ ቅተሎም ዝብል ነበረ። እቲ ገዳም ብሓንቲ መዓልቲ ናይ ደም ውሕጅ ኮነ። 400 ንጹሓን ልዑላን ከም በጊዕ ተሓረዱ። ኣውያቶም ብጭካ ነጸጥ ተባሃለ። ደብረ ዳሞ ካብ ናይ ጸሎት ቦታ ናይ መሕረዲ ቦታ ተቐየረ። በዚ ምኽንያት ህዝቢ ተፈላለየ ስም ሃባ። ዩዲት መዓት መምጺት፣ ጋዋ ሰም ትበልዕ ዓራዊት፣ እሳቶ ኩለን ተድዲድሉ ብዝመሓረሰ ሹም ኣውፅአላ። ታሪክ ኢትዮጵያ ከም ዩዲት ዝበለት ጨካን ርያ አይፈልጥን። ተስፋ እናጸለመ መጸ። ዩዲት እቲ ህፃን ንጉስ ኣብ መነዝ ከም ተሓበአ ምስ ሰምዐት ሰራዊታ ለኣኽ። መነዝ ግን እንደቃ ከመደ ተኸላኸለትሎም። ዩዲት ግን ተስፋ አይቆረጸትን። ኣነ ባዕለይ ከጥፎም ኢላ ሰራዊት መሪሓ መጸት። ንጉስ አንበሳ ወዶም እንደገና ዝኸበደ ቦታ መርሃ ቤቴ ረሓቁ። መርሃ ቤቴ ባህላዊ ግንቢ ነበረት። ዩዲት ከም ጻሎት ተኸተለቶም። ኣብኡ ግን መሬቱ ባዕሉ ምስኣ ተዋገ። ኣቃምጣ መሬቱ ጸጋሚ ብምንባሩ ድንገታዊ መጥቃዕቲ ስለ ዝበዝሓላን ሰራዊታ ደኸመ። ንፈለማ ግዜ ሽንፈት ተሰምዓ። ተሳዒራ ናብ ሰሜን ክትምለስ ተገደደት። ነገር ግን እቲ መከራ ንተወሳኺ 10 ዓመታት ቀጸለ። ብሓፈሻ ናይ 40 ዓመት ጥፋትን ጽላሎትን ኣብ ኢትዮጵያ ሰፈነ። ተስፋ ዘቁረጸ ይመስል ነበረ። ነገር ግን እቲ ዘይድቅስ ናይ ኢትዮጵያ ሓላዊ ናይ ንጹሃን ኣብያት ሰምዐ። ዩዲት ካብ ክፋት ከይተመለሰት ናይ መወዳእታ ጥፋት ፈጺማ ክትምለስ ከላ ነታ ብኣብርሃ ዋጽዋ ዝተሃነጸ ቤተክርስትያን ኣቃጽልዋ በለት። ዓዲ ንፋስ ዝበሃል ቦታ ምስ በጽሐት ምድሪ ዘንቀጥቅጥ ሓያል ንፋስ ተለዓለ። እዚ መለኮታዊ ፍርዲ ነበረ። እቲ ንፋስ ንዩዲት ከም ደረቕ ቆጽሊ ኣልዒሉ ናብ በላሕቲ እማን ደርበያ። ኣብኡ ድማ መወዳእታ ኮነ። ነፍሳ ናብቲ ዘይውዳእ ስቃይ ከደት። መቃብራ ኣብ ብቁሮ ኣዲ ሓውዛ በሃል ቦታ ብሓንቲ ንእሽተ እምኒ ተመልኪቱ ይርከብ። እዚ ምልክት ክብሪ ዘይኮነስ ናይ ዝበጽሓ መለኮታዊ ፍርዲ ምስክር እዩ። ናይ 40 ዓመታት ጸልማት ብሓንቲ መለኮታዊ ቅጽበት ተቐንጠጠ። ዩዲት ዘውረደቶ በደል ዓብይ ነበረ። ነገር ግን ካብቲ ሓመድ ቤተክርስትያን ተንሲኣ እምነትና ብሓዊ ተፈቲኑ ከም ዝነጠረ ወርቂ በሪሁ ወጸ። ዩዲት ንመሰረተ እምነትና ክትነቅል እኳ እንተፈተነት ነቲ ዓሚቕ ስረ ግን ክትነቕሎ ኣይኽኣለትን። ታሪክ ዩዲት ሰብ ካብ ኣምላኽ ምስ ረሓቐ ክሳብ ክንደይ ኣራዊት ክኸውን ከም ዝኽእል መዘኻኸሪ እዩ። ሎሚ እውን መስቀሉ ልዕሊሉ ይርአ። ወንጌል ይስበኽ፣ ናይ ቅዱስ ያሬድ ዜማ ይስማዕ። እዚ ናይ ኣምላኽና ርህራሄ ናይ እምነትና ጽንዓት ምስክር እዩ። ስለዚ ካብ ታሪኽና ተማሂርና ኣብ እምነትና ክንጸኒ ይግባን። እስካብ ሕጂ ሳናው ክንኩም ነዚ ታሪክ መደብ ስለዝተኸታተልኩም ካልብ ነመስግን። እዚ ታሪክ እዚ ቀዳሞት ኣቦታትና ጽንዓትን ናይ ቤተ ክርስቲያን ዘይነጽፍ ተጋድሎ መራያ እዩ። እዚ ትሕዝቶ ጠቓሚ ኮይኑ እንተሪኢኹምዎ ላይክ ብምግባር ደገፍኩም ግለጹልና። ከምዚኦም ዝበሉ መንፈሳዊ ታሪክ ትሕዝቶ ቀጻሊ ንኽበጽሐኩም ድማ ነዚ ቻነል ሰብስክራይብ ግበሩ። ኣብ ዝቕጽል መደብና ካልእ ዝያዳ ዝምስጥን ዘገርም ታሪክ ሒዝና ክሳብ ንመጽእ ዝጋየር ምስ ኩላትና ይኹን። ብሰላም የጽንሐና።